እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ። ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ንሎሚ ቀዳም 13 ግንቦት ሰዓት 9 ምሸት ዝተዳለወ ዜናዊ መሰናድኦና ንፍልሞ ኣለና። ኤፍሬም ግደ ሰናይ ምክትታል እናተመነኹ ድማ ብቐንዲ ነጥብታት ፍልም። ፕሬዚደንት ኢሳያስ ኣፈወርቂ ብዕድመ ፕሬዚደንት ሺ ጂንፒንግ ናብ ህዝባዊት ሪፓብሊክ ቻይና ኣገይሹ። ፋርማስቲካዊ ማሕበር ኤርትራ መበል 18 ስነ ፍልጠታዊ ዋዕላ ኣብ ኣስመራ ኣካይዱ። ዝኽሪ መበል 35 ዓመት ናይቲ ህይወት ልዕሊ 420 ሰላማውያን ዝቐዘፈ ህልቂት ሽዕብ ተኻይዱ። ቻይናን ኣውስትራልያን ብኣሉታ ተጸልዩ ንዝጸንሐ ንግዳዊ ዝምድነን ናብ ንቡር ንምምላስ ክሰርሓ ተሰማሚዐን። ቁጠባ ዓለም ናብ ኣሰካፊ ኣንፈት የምርሕ ከም ዘሎ ኣባል ሃገራት ጉጅለ ሸውዓተ ሓቢረን። ኣብ ሚያንማርን ባንግላዴሽን ህቦብላዊ ማዕበል ከቢድ ንዋታውን ኣከባብያውን ዕንወት ከየውርድ ተሰጊኡ። ፕሬዚደንት ኢሳያስ ኣፈወርቂ ብዕድመ ፕሬዚደንት ሺ ጂንፒንግ ኣብ ህዝባዊት ሪፓብሊክ ቻይና ናይ ኣርባዕተ መዓልታት ወግዓዊ ስራሕ ምብጻሕ ንምፍጻም ሎሚ ሰዓት 5 ድሕሪ ቀትሪ ናብቲ ሃገር ገይሹ። ኣብዚ ዑደት ፕሬዚደንት ኢሳያስን ፕሬዚደንት ሺ ጂንፒንግን ኣብ መንጎ ኤርትራን ቻይናን ኣብ ፖለቲካዊ፣ ቁጠባዊ፣ ፊናንሳውን ልምዓታውን ከምኡውን ንግዳውን ኢንዱስትርያውን መዳያት ዘላቒ ሽርክነት ንምዕዛዝ ክዝትዩ እዮም። ብዘይካዚ ሓበራዊ ኣገዳስነት ኣብ ዘለዎም ዞባውን ኣህጉራውን ጉዳያትን ምዕባለታትን እውን ከም ዝዘራረቡን ሓሳብ ንሓሳብ ከም ዝለዋወጡ ተፈሊጡ ኣሎ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሚኒስተር ፋይናንስን ሃገራዊ ልምዓትን ዶክተር ገርጊስ ተኽለሚካኤል፣ ከምኡውን ሚኒስተር ንግድን ኢንዱስትሪን ኣቶ ነስረዲን መሓመድ ሳልሕ ምስ ፕሬዚደንት ኢሳያስ ኣፈወርቂ ሓቢሮም ተጓዒዞም ኣለዉ። ኤርትራን ህዝባዊት ሪፓብሊክ ቻይናን ወግዓዊ ዲፕሎማስያዊ ዝምድና ካብ ዝምስርታ ሎሚ 30 ዓመት ክመልኣ እየን። ዑደት ፕሬዚደንት ኢሳያስ ኣፈወርቂ ኸኣ ነቲ ብዝሓለፈ 30 ዓመታት እናማዕበለ ዝመጸ ኩሉ መዳያዊ ዝምድናታት ኣብ ምድንፋዕ ልዑል ኣበርክቶ ክህልዎ እዩ። ፋርማስቲካዊ ማሕበር ኤርትራ መጽናዕታዊ ወረቓቕቲ ዘቕረበሉ መበል 18 ስነ ፍልጠታዊ ዋዕላ ትማሊ ኣብ ኣስመራ ኣካይዱ ኣሎ። ወኪል ኤሪና ዮናታን የዕብዮ ዘዳለዎ ጸብጻብ ኣማኑኤል ገብራይ ከቕርበልና እዩ። ፋርማስቲካዊ ማሕበር ኤርትራ መብጽዓና ንምሕያር ርትዓዊ ኣጠቓቕማ መድሃኒትን ፖሊሲን ብዝብል ቴማ ትማሊ 12 ጉንበት ኣብ ከተማ ኣስመራ መበል 18 ስነ ፍልጠታዊ ዋዕላ ኣቃኒዑ። ኣብቲ ሓለፍቲ ሚኒስትሪ ጥዕና፣ ወከልቲ ሞያውያን ማሕበራት ከምኡውን ዕድመ ዝተገብረሎም ዝተረኽብሉ ዋዕላ ፕሬዚደንት ማሕበር ኣቶ እያሱ ባህታ ፋርማስቲካዊ ማሕበር ኤርትራ ሞያውያን ፋርማሲ ኣብ ብርክት ዝበሉ ምስ መድሃኒት ዝተተሓሓዙ ዛዕባታት ተግባሪ ምርምራት ብምክያድ ርትዓውነት ኣጠቓቕማ መድሃኒት ንምርግጋጽ ዓቢ ኣበርክቶ ይገብሩ ከም ዘለዉ ብምጥቃስ ብሃገር ደረጃ ሃገራዊ ውጥን ትግባረ ብምድላው ንዝካየድ ዘሎ ጻዕሪ ኣብሪሆም። ኣቶ እያሱ ኣስዒቡ ሽሕ እኳ እወታዊ ጉስጋስ እንተሎ ብደረጃ ሆስፒታል ዘሎ ኣስተዋጽኦ ሞያውያን ፋርማሲ ከም እቲ ትጽቢት ማሕበር ከም ዘይኮነ ብምጥቃስ ነዚ ንምፍዋስ ፋርማሲካዊ ማሕበር ኤርትራ ብደረጃ ሆስፒታል ዝነጥፉ ሞያውያን ፋርማሲ ዝግልገልሉ ሰነድ ክፍሊ ዕዮ ብምንዳፍ ናብ ሚኒስትሪ ጥዕና ንምቕራብ ይነጥፍ ከም ዘሎ ኣብሪሆም። ኣብዚ ዋዕላ ዝተጋብኡ ኣስታት 300 ዝኾኑ ሞያውያን ነይሮም። እቶም ዝበዝሑ ናይ ፋርማሲ ሞያ ዘለዎም ኮይኖም ካልኦት መሻርኽቲ ኣካላት እውን ተሳቲፎም እዮም። ካብ ካልኦት ናይ ሞያውያን ማሕበራት፣ ኣብቲ ጽላት ጥዕና ዝሰርሑ ካልኦት ሞያውያን እውን ተሳቲፎም እዮም። ኣብዚ ዋዕላ እዚ እቲ ዘሎ ጉድለታት ሃጓፋት ንምዝታይ እዩ እቲ ቀንዲ ዕላማ። ነዚ ሃጓፍ እዚ ኸዓ ኣብ ዝመጽእ ግዜ ከመይ ጌርካ ንዕኡ ፍታሕ ተናድየሉ ዝዓለመ እዩ። ኩሎም ሞያውያን ማሕበራት ብተናጸል ዘይኮነሲ ብሓባር ተዋሂዶም ክሰርሑ፣ ኣብ ኩሉ ናይ ስራሕ ቦትኦም ከዓ እቲ ውሁድ ዝኾነ ኣተሓሳስባ ክህልዎም፣ ዕዮኦም ብሓባር ክሰርሑ፣ ኣብ መወዳእታ ነቲ ዘሎ ሃጓፋት ብግቡእ ብመጽናዕቲ ደጊፎም፣ ነቲ ሃጓፍ ኣላልዮም ናቱ ፍታሕ ከናድዩ ንዝምልከቶ ሚኒስትሪ ጥዕና ከምዚ ዓይነት ሓገዝ ከበርክት ስለ ዝኽእል እቲ ሞያዊ ማሕበር ኣብ ትሕቲ ጽላል ሚኒስትሪ ጥዕና ኮይኑ እዩ ዝሰርሕ ዘሎ። ንሚኒስትሪ ጥዕና ኸኣ ሓጋዚ እዩ። ኣብቲ ዋዕላ ንርትዓዊ ኣጠቓቕማ መድሃኒት፣ ተርእዮ ዘይግቡእ ኣጠቓቕማ መድሃኒትን ሕብረተሰብ ክገብሮ ዝግብኦ ጥንቃቐን፣ ኣባላት ማሕበር ንዘይብቑዓት መድሃኒታት ከካይድዎ ዝግብኦም ክትትል፣ ከምኡውን ምስኡ ዝዛመድ መጽናዕታዊ ጽሑፋት ቀሪቦም። ተሳተፍቲ ድሕሪ ዘካየድዎ ዘተን ክትዕን ንናይ መጻኢ መደባት ስራሕ ዝሕግዝ ሓሳባትን ርእይቶታትን ኣቕሪቦም። መጽናዕታዊ ጽሑፋት ዘቕረቡ ሞያውያን ንኤሪና ኣብ ዝሃብዎ ሓበሬታ፣ እቲ ዋዕላ ሓላፍነታዊ ኣበርክቶኦም ከዕዝዙ ዘዘኻኽር፣ ኣፍልጦ ሕብረተሰብ ኣብ ርትዓዊ ኣጠቓቕማ መድሃኒት ንምብራኽ፣ ከምኡውን ኣብ ምውጋድ ግዜኦም ዝሓለፈ መድሃኒታት ቅኑዕ ርድኢት ንምፍጣርን ከባብያዊ ጥዕና ንምውሓስን ኣበርክቶ ከም ዘለዎ ገሊጾም። ፋርማሲቲካዊ ማሕበር ኤርትራ ሓደ ካብቲ ኣብዚ ዝሓለፈ ሓጸርቲ፣ ኣብ ዝሓለፈ ቀረባ እዋን ከካይዶ ዝጸንሐ ንጥፈታት እንታይ እዩ እንድሕር ኢልና፣ ኣብ ገዛና ዝርከቡ ዘይንጥቀመሎም ይኹን ዕለቱ ዘሕለፉ መድሃኒታት ብግቡእ ንውግደሉ ኣገባብ ከተኣታቱ ጸኒሑ። ጎኒ ጎኒ እዚ ድማ፣ ከምዚ ዓይነት ንጥፈታት ከተተኣታቱ እንድሕር ኮይንካ፣ ኣብዚ እዋን እዚ ኣብ ባይታ ዘሎ ኣገባብ ኣወጋግዳ ናይ መድሃኒትከ ከመይ ኣሎ ክትድህስስ ኣገዳሲ ይኸውን ማለት እዩ። ስለዚ ነዚ ዕላማ እዚ ብምርዳእ ፋርማሲቲካዊ ማሕበር ኤርትራ ኣባላቱ ብምውፋር ነዚ መጽናዕቲ እዚ ኣካይዱ። ኣብ ኣባይትና ክንደይ ዝኣክል መድሃኒት ዘይንጥቀመሉ ይኹን ዕለቱ ዘሕለፈ መድሃኒት ክንደይ ዝኣክል እዩ ተኸዚኑ ዘሎ፣ ብኸመይ ኣገባብ ኢና ከነወግዶ፣ ርትዓዊ ድዩ እቲ ኣገባብ ኣወጋግዳ ወይ ከዓ ኣገባብ ኣጓሓሕፋ ናይ መድሃኒትና ዝድህስስ እዩ ማለት እዩ። እዚ መጽናዕቲ እዚ ሂብዎ ዘሎ ኣንፈት ወይ ሂብዎ ዘሎ ሓበሬታ ከም ዘነጽሮ፣ ዝበዝሐ ካብ ህዝብና ዘይርትዓዊ ዝኾነ ኣገባብ ኣጓሓሕፋ ናይ መድሃኒት ከም ዘለዎ ዘነጽር እዩ። እዚ ማለት ምስ ናይ ምምሕዳር ከተማ ጓሓፍ ምጉሓፍ ወይ ኣብ ሽቓቕ ምኽዓው፣ ኣብ ፋኛቱራ፣ ኣብ ፍኑው ቦታ ምቅጻል፣ ከምዚኦም ዝኣመሰሉ ንጥዕና ህዝብን ኣከባብን ኣብ ሓደጋ ዘውድቑ ኣገባባት ይኽተል ከም ዘሎ ዘነጽር እዩ ማለት እዩ። እቲ ብተወሳኺ ነዚ ሕጂ ዝተኣታቶ ዘሎ መድሃኒትካ ዘይትጥቀመሉ ይኹን ዕለቱ ዘሕለፈ መድሃኒት ናብ ኮማዊ ፋርማሲ ምለስ ዝብል ዘሎ ንጥፈት ናይ ሚኒስትሪ ጥዕና ድማ ህዝቢ ዘለዎ ቅሩብነት ክንድህስስ ፈቲና። እቲ ዝተረኸበ ውጽኢት ድማ ኣዝዩ ኣተባባዒ ነይሩ። እኩብ ድምር ናይቲ ብዙሕ መጽናዕትታት ኢና ብሓባር ጠቕሊልና ኣቕሪብናዮ። እቲ መጽናዕቲ ከኣ ምስ HIV ንዝነብሩ ወገናትና፣ ብዙሕ ግዜ እንተ ደኣ ምስ HIV ትነብር ኮይንካ እቲ ናይ ምጽዋር ዓቕምኻ ይደክም ስለ ዝኾነ፣ መከላኸሊ ናይ ቲቢ ክትወስድ ኣለካ። ምኽንያቱ እዞም ሰባት እዚኦም ቁሉዓት እዮም ቲቢ ንኸማዕብሉ፣ ሕማም ቲቢ ንኸማዕብሉ። ሕጂ እዚ ክወስድዎ ዝጸንሑ መከላኸሊ ሕማም ቲቢ ኣብ ውሕስነቱ ብዙሕ ኣዛራቢ ዝኾነ ነገራት ነይሩ። ሕጂ እዚ ናይ ብሓቂ ብቑዕ ድዩ? ክጠቕመና ይኽእል ድዩ? ክከላኸለልና ይኽእል ድዩ? ዝኾነ ሳዕቤን ኣየምጻልናን ድዩ ዝብል ሕቶታት ካብ ተጠቀምቲ ይኹን ካብ ሕሙማት ነይሩ እዩ ማለት እዩ። ስለዚ እቲ ዝገበርናዮ መጽናዕቲ ነዚ ሕቶ እዚ ንምምላስ እዩ። ኣብ መወዳእታ ዝረኸብናዮ ርኽበት ከኣ እንታይ ነይሩ ማለት እዩ? እቲ መደምደምታ እዚ መጽናዕቲ ኣዝዩ ውሑስ ምዃኑ፣ ማሲ እንተ ደኣ ብኣገባብ ተጠቒምናሉ ኣዝዩ ውጽኢታዊ ምዃኑ፣ ቲቢ ናይ ምክልኻል ዓቕሚ ኣዝዩ ልዑል ዓቕሚ ከም ዘለዎ፣ ግን ከኣ ቁሩብ ምስ ጸላም ከብዲ ዝተሓሓዝ ጎናዊ ሳዕቤናት ከምጽእ ስለ ዝኽእል፣ ብግቡእ እቶም ሕሙማት ክንከታተሎም ከም ዘለና። ብሓፈሻ ድሩት ዝኾነ ኣፍልጦ ብዛዕባ እዚኦም ጸረ ረኽሲ መድሃኒታት ዝበሃሉ ከም ዘሎ ኢና በቲ መጽናዕቲ ክነረጋግጾ ክኢልና። እቲ ኣብ ጸረ ረኽሲ መድሃኒታት ክግበር ዝግብኦ፣ ንኣብነት ጸረ ረኽሲ መድሃኒታት ድሕር ደኣ ጀሚርካዮ፣ በቲ ሓኪም ዝኣዘዘልካ መሰረት ን7 መዓልቲ፣ ን10 መዓልቲ እናበለ ዝህበካ ክቋረጽ ኣይግብኦን እዩ። ሕጂ ብዙሓት ሰባት ግን ጀሚሮም ከም ዘቋርጽዎ ብምኽንያት ሒሹና ኣሎ እቲ ሕማም ካብ ዝብል ነገር ከምኡ ዓይነት ርኽበት ነይርዎ እዩ እቲ መጽናዕቲ ማለት እዩ። ፕላስ እንታይ ነይሩ? ገለገለ እውን ባዕሎም ጸረ ረኽሲ መድሃኒታት ንነብሶም ይእዝዙላ ዓይነት፣ ማለት ባዕሎም ይወስዱ ሓኪም ከይኣዘዞ። እዚ እውን ግጉይ ኣገባብ እዩ ማለት እዩ። ዝኽሪ መበል 35 ዓመት ህልቂት ሽዕብ ሰበ ስልጣን መንግስትን ግንባርን ከምኡውን ነበርቲ ሓውሲ ከተማ ሽዕብ መንሽብ ኣብ ዝተረኽብሉ ብትማሊ 12 ግንቦት ተኻይዶም። ኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂም ኣብ ዘስምዖ ቃል፣ ንተራን ኣበርክቶን ህዝቢ ሽዕብ ኣብ ሓርነታዊ ቃልሲ ብምጥቃስ፣ መግዛእታዊ ሰራዊት ስርዓት ደርግ ብ12 ግንቦት 1988 ኣብ ልዕሊ ብዝፈጸሞ ግፍዒ ኣስታት 420 ቆልዓ ሰበይትን ኣረጋውያንን ዝርከብዎም ዜጋታት ብታንክታት ክርገጹ እንከለዉ፣ ብርክት ዝበለ ንዋይን ጥሪትን ከም ተቓጸለን ከም ተዘምተን ኣብሪሆም። ኣብቲ ከባቢ ዝነበሩ ተጋደልትን ካብቲ ህልቂት ንስክላ ዝደሓኑ ውጻእ መዓትን ድማ ነቲ ኩነታት ዝምልከት ቃል ምስክርነቶም ኣቕሪቦም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ብወገና፣ እቲ ኣብ ልዕሊ ህዝቢ ሽዕብ ዝተፈጸመ ህልቂት መቐጸልታ ናይቲ ገዛእቲ ስርዓታት ኢትዮጵያ፣ ኤርትራ መሬታ እምበር ህዝባ ኣየድልየናን እዩ ብምባል ኣብ ዝተፈላለየ ከባቢታት ሃገርና ዘካየድዎ ግፍዕታት ከም ዝኾነ ብምጥቃስ፣ እዚ ግን ንህዝቢ ኤርትራ ጸኒዑ ቃልሱ ክቕጽል ድርኺት ፈጢሩሉ እምበር ኮቶ ኣየንበርከኾን ኢላ። ኣብቲ ኣጋጣሚ ብጉጅለ ባህሊ ዋዲላባ ዝተዳለወ ነቲ ዝኽሪ ዘንጸባርቕ ስነ ጥበባዊ መሰናዶ ቀሪቡ። እዚ ከምዚ ኢሉ እንከሎ፣ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዓግማት ኣቡሰዓ፣ ግራህ በልድን ቅንጻልን ብምብጻሕ ነቲ ካብ ከበሳታት ብዝወረደ ብርቱዕ ውሕጅ ዝዓነወ ዓግማትን ግራውትን ከምኡውን ህዝቢ ማይን ሓመድን ንምዕቃብ ዘካይዶ ዘሎ ንጥፈታት ድሕሪ ምዕዛብ ናይ ማሽነሪ ሓገዝ ክግበረሉ ብዛዕባ ዝከኣለሉ ምስ ዝምልከቶም ኣካላት ተመያይጣ። ኮሌጅ ሕክምናን ስነ ፍልጠት ጥዕናን ኦሮታ ብምኽንያት 10ይ ፌስቲቫል ትካላት ላዕለዎት ትምህርቲ ፍልጠት ዕጥቅና ልምዓት ዕላማና ብዝብል ቴማ ኣብ ውሽጡ ከካይዶ ዝጸንሐ ውድድር ትማሊ 12 ግንቦት ተዛዚሙ። እቲ ን3 ኣዋርሕ ዝቐጸለ መደብ ብውድድራት ስነ ጥበብ፣ መደረ፣ ክትዕን ትንተናን ብዝተፈላለየ ቋንቋታት፣ ሓፈሻዊ ፍልጠት፣ ድራማ፣ ዘመናዊ ሙዚቃ፣ ያታውን ዘመናዊ ትልሂትን፣ ምስሊ ገድሊ፣ ስእላዊ ምርኢትን ስፖርታዊ ንጥፈታትን ዘጠቓልል እዩ። ዲን ኮሌጅ ሕክምናን ስነ ፍልጠት ጥዕናን ኦሮታ ፕሮፌሰር የማነ ስዩም ኣብ መዛዘሚ ስነ ስርዓት ኣብ ዘስምዖ ቃል፣ ተምሃሮ ጎኒ ጎኒ ትምህርቶም ዘርኣይዎ ዕዙዝ ተሳትፎ ብምምጓስ፣ ኣብ መጻኢ ብዝበለጸ ኣወዳድባን ትሕዝቶን ክካየድ ዘለዎ ጽኑዕ እምነት ገሊጹ። ሓላፊ ሃማመተ ኣብቲ ኮሌጅ ኣቶ ብርሃንለይ ኣሰፋው ብወገኑ፣ እቲ ዕላማ ክእለትን ዝንባለን መንእሰያት ንምትብባዕን ንምምዕባልን ከምኡውን ባህሊ፣ ክብርታትን ስነ ምግባርን ንምኹስኳስ፣ ብዓብዩ ኸኣ ሓድነት ንምስራጽ ዘኽእል መድረኽ ከም ንምፍጣር ከም ዝኾነ ሓቢሩ። ብኻልእ ወገን፣ ናብ ንኡስ ዞባ ዓዲ ቀይሕ ን3 ኣዋርሕ ዝቐጸለን 18 ኣብያተ ትምህርቲ ዝተሳተፎን ቅነ ኣብያተ ትምህርቲ ምብራቓዊ ጻድፍ ብ9 ግንቦት ብውዕዉዕ ኣገባብ ተዛዚሙ። ኣብ ከተማ ዓዲ ቀይሕ ኣብ ዝተኻየደ መዛዘሚ ስነ ስርዓት፣ ሓላፊ ቤት ጽሕፈት ትምህርቲ መምህር በየነ ተስፋይን ሓላፊ ስፖርትን ባህልን መምህር ኣማኑኤል መልኣከን ንዕላማ እቲ ቅነን ዝተኻየደ ንጥፈታትን ትሕዝትኡን ዝምልከት መግለጺ ኣቕሪቦም። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ድማ፣ እቲ ቅነ ኣብ ምውርራስ ባህልን ክብርታትን ኣገዳሲ ተራ ስለ ዘለዎ፣ ኣብ መጻኢ ብዝለዓለ ክቕጽል ኣዘኻኺሩ። ኣብ መወዳእታ ኸኣ ንዕዉታት ሽልማት ተዓዲሉ። እዚ ከምዚ ኢሉ እንከሎ፣ ስፖርታውን ባህላውን ቅነ ኣብያተ ትምህርቲ ዞባ ዓንሰባ፣ ኣመሓዳሪ ዞባ ዓንሰባ ዝርከቦም ሰበ ስልጣን ኣብ ዝተረኽብሉ፣ ብ11 ግንቦት ኣብ ስታድየም ከረን ብወግዒ ተኸፊቱ። ኣብ ጨንፈር ሚኒስትሪ ትምህርቲ ሓላፊት ንጥፈታት ባህልን ስፖርትን ጥዕናን መምህር ትዕግስቲ መሓሪ ኣብ ዘስምዓቶ ቃል፣ ሚኒስትሪ ትምህርቲ ጎኒ ጎኒ ስሩዕ ኣካዳሚያዊ ትምህርቲ ንጥፈታት ባህሊ፣ ስፖርትን ጥዕናን ብምውዳብ፣ ተምሃሮ ብኣካልን ኣእምሮን ብቑዓት ክኾኑን ባህሎምን መንነቶምን ዝዕቅብሉ ንቕሓት ክድልቡን ይሰርሕ ከም ዘሎ ብምግላጽ፣ ንኡስ ዞባታት ንዘርእዮ ሓያል መንፈስ ተወዳዳርነት ሞጒሳ። ሓላፊ ጨንፈር ትምህርቲ ዞባ ዓንሰባ መምህር ክፍላይ ዓንደ ሚካኤል ብግዲኡ፣ እቲ መደብ ብኹሉ መዳዩ ኣብ ህንጸት ሰብኣዊ ብቕዓት ብዙሕ ረብሓ ከም ዘለዎ ብምጥቃስ፣ ኣብ ቅንያት ጽምብል ናጽነት ምክያዱ ረዚን ትርጉም ከም ዘለዎ ገሊጹ። ኣብዚ ኣብ ከተማ ከረን ዝካየድ ዘሎን ክሳብ 15 ግንቦት ዝቕጽልን ቅነ ተምሃሮን ልዕሊ 300 ኣብያተ ትምህርቲ ዝውክሉ ካብ ትሽዓተ ንኡስ ዞባታት ዝመጹ ኣስታት 1800 ተምሃሮ ይሳተፉ ኣለዉ። ነበርትን ሰራሕተኛታት መንግስትን ንኡስ ዞባ ሃይኮታ ኣብ ዝሓለፈ ወርሒ ለካቲት ኣብ ምምሕዳር ከባቢ ኣለቡ ኣብ መንበሪ ኣባይቲ ብዘጋጠመ ባርዕ ሓዊ ጉድኣት ንዝወረዶም ወገናት ገንዘባውን ዓይነታውን ሓገዝ ኣበርኪቶም። እቲ ዝተበርከተ ሓገዝ 30,000 ናቕፋ ጥረ ገንዘብ ከምኡውን ንዕለታዊ መነባብሮ ዘገልግል ሃለኽቲ ከም ዘጠቓልል ሓላፊ ኣሃዱ ማሕበራዊ ኣገልግሎት ኣቶ ገብረ ሚካኤል መንግስተኣብ ሓቢሮም። ኣቐዲሙ እውን ተቐማጦ ምምሕዳር ከባቢ ኣለቡ ኣስታት 28,000 ናቕፋን 15 ኩንታል እኽልን ከበርክቱሎም እንከለዉ፣ ኮርፖሬሽን ዘራእትን ጥሪትን ድማ ዝተቓጸለ መንበሪ ኣባይቶም ከም ዝጸገነሎም ኣረዲኡ። ኣመሓዳሪ ምምሕዳር ከባቢ ኣለቡ ኣቶ ሓጅ መሓመድ ከኣ፣ ነበርትን ሰራሕተኛታትን ንኡስ ዞባ ሃይኮታ ንዝገበርዎ ሓገዝ ብምምስጋን፣ ካልኦት ወገናት እውን ተመሳሳሊ ተበግሶ ክወስዱ ተማሕጺኑ። ሓገዝ ዝተገብረሎም ወገናት፣ ባርዕ ሓዊ ዘስዕቦ ጉድኣት ቀሊል ስለ ዘይኮነ፣ ሕብረተሰብ ኣብ ኣጠቓቕማ ሓዊ ክጥንቀቕ፣ ንሓደጋ ባርዕ ቅሉዓት ንዝኾኑ ነገራት ከኣ ከስተብህለሎም ተላብዮም። ኣብ ዞባ ደቡባዊ ቀይሕ ባሕሪ ንኡስ ዞባ ማእከል ደንካልያ 20 ደቂ ኣንስትዮ ንዝርከቦም 174 መንእሰያት ተምሃሮ ኣሕዳሪት ቤት ትምህርቲ ኣፋምቦ ብሞያ ሰልጢኖም። እቲ ን3 ኣዋርሕ ብክልሰ ሓሳብን ግብርን ዝተዋሃበ ስልጠና፣ ቴክኖሎጂ ሓበሬታን ንቕሓት መንእሰያትን ዘበርኽ ዓውድታትን ዘጠቓልል እዩ ነይሩ። ብ5 ግንቦት ኣብ ዝተኻየደ ስነ ስርዓት ምምራቕ ሓላፊ ሃማመተ ዞባ ደቡባዊ ቀይሕ ባሕሪ ኣቶ ዑስማን ዓብደልቃድር ብቋንቋታት ኤርትራ ተተርጒሙ ቀሪቡ ዘሎ ናይ ኮምፒውተር ትምህርቲ ግዜን ባጀትን ኣብ ምቁጣብ ዘለዎ ኣስተዋጽኦ ቀሊል ከም ዘይኮነ ኣብሪሆም። ኣብ መወዳእታ ንሰልጠንቲ ወረቐት ምስክር ተዓዲሉ። ክቡራትን ክቡራንን፣ ስዕብ ዜናታት ወጻኢ ንምክትታልኩም ደጊመ ብኽብሪ ዕድመኩም። ቻይናን ኣውስትሬልያን ብኣሉታ ተጸልዩ ንዝጸንሐ ንግዳዊ ዝምድነአን ናብ ንቡር ንምምላስ ክሰርሓ ተሰማሚዐን። እቲ ስምምዕ ሚኒስተራት ንግድን ቱሪዝምን ክልቲኣተን ሃገራት ትማሊ 12 ግንቦት ኣብ ከተማ ቤጂንግ ብዘካየድዎ ርክብ እዩ ተበጺሑ። ቻይናን ኣውስትሬልያን ንግዳዊ ምልውዋጥ ኣብ ዘካይዳሎም ነገራት ካብ 2020 ዓመተ ምህረት ወሲነንኦ ንዝጸንሓ ማሕንቆ ከልዕልኦ ምዃነን ኣብቲ ርክብ ኣፍሊጠን ኣለዋ። እቲ ስምምዕ ተግባራዊ ምስ ኮነ ብኣሉታ ተጸልዩ ዝጸንሐ ንግዳዊ ንጥፈታተን ናብ ንቡር ክምለስ ከም ዝኽእል ከኣ ይእመት። ብዘይካዚ እቲ ንግዳዊ ርክብ ኣብ መንጎ ክልቲኣተን ሃገራት ንዘሎ ዲፕሎማስያዊ ፍልልይ ኣብ ምጽባቡ እወታዊ ተራ ከም ዝህልዎ ይጥቀስ። ኣውስትራልያ ምስ ሃገራት ምዕራብ ብምውጋን ኣንጻር ፖሊሲታት ቻይና ከተካይዶ ዝጸንሐት ዘመደታት ዝምድና ክልቲኣተን ሃገራት ብኣሉታ ከም ተጸልወ ጸብጻባት የረድኡ። ዘይምቅዳው ኣውስትራልያን ቻይናን ብፍላይ ድሕርቲ ኣውስትራልያ ምስ ኣሜሪካን ብሪጣንያን ዝኸተመቶ ጸጥታዊ ውዕል መሊሱ ከም ዝሻሕከረ ዝዝከር እዩ። ቁጠባ ዓለም ናብ ኣሰካፊ ኣንፈት የምርሕ ከም ዘሎ ኣባል ሃገራት ጉጅለ ሸውዓተ ትማሊ 12 ግንቦት ሓቢረን። ሚኒስተራት ፋይናንስ ናይተን ሃገራት ኣብ ጃፓን ኣብ ዘካየድዎ ርክብ፣ ቁጠባ ዓለም ብዝተፈላለየ ምኽንያት ናብ ደረጃ ዝሕታለ ከይወርድ ስክፍቶም ብምግላጽ ንምግትኡ ሓበራዊ ስጉምቲ ክውሰድ ጸዊዖም። ኣብቲ ኣጋጣሚ ኣባል ሃገራት ጉጅለ ሸውዓተ ቁጠባዊ ዝምድነአን ብምድንፋዕ ዕብየት ቁጠባ ዓለም ንምውሓስ ክሰርሓ ምዃነን ሓቢረን ኣለዋ። መራሕቲ ናይቲ ንኣሜሪካ፣ ፈረንሳ፣ ብሪጣንያ፣ ጀርመን፣ ኢጣልያ፣ ጃፓንን ካናዳን ዝሓቁፍ ቁጠባዊ ውድብ ካብ 19 ክሳብ 21 ግንቦት ኣብ ጃፓን ዋዕላ ከካይዱ መደብ ኣሎም። ዕብየት ቁጠባ ዓለም በብዓመቱ እናንቆልቆለ ይመጽእ ከም ዘሎ ዝገልጽ ኣህጉራዊ ማዕከን ገንዘብ ኣብዚ ዓመት እዚ ናብ ደረጃ ዝሕታለ ከይወርድ ስግኣቱ ክገልጽ ጸኒሑ ኣሎ። ክሊማዊ ምምዝባል፣ ለበዳ ኮሮና ቫይረስን ጸጥታዊ ቅልውላውን ካብቶም ቀንዲ ጠንቅታት ናይቲ ቁጠባዊ ጸገማት ምዃኖም ከኣ ይጥቀስ። ብብርቱዕ ንፋስ ተደፊኡ ናብ ገማግም ማያንማርን ባንግላዴሽን ዘምርሕ ዘሎ ሞቻ ዝብል ስያመ ዝተዋህቦ ህቦብላዊ ማዕበል ከቢድ ንዋታውን ኣከባብያውን ዕንወት ከየውርድ ተሰጊኡ። በቲ ባህርያዊ ሓደጋ ብቐጥታ ክጽሎ ኣብ ዝኽእል ከባቢታት ዝነብራ ኣማኢት ኣሽሓት ስድራ ቤታት ድሮ ናብ ውሑስ ቦታ ክግዕዛ ትእዛዝ ተመሓላሊፉሎም። እቲ ኣብ ሰዓት 175 ኪሎ ሜተር ብዝሕንበብ ንፋስ ዝተሰነየ ህቦብላዊ ማዕበል ጽባሕ 14 ግንቦት ኣብ ገማግም ባንግላዴሽን ማያንማርን ክበጽሕ ግምታት ኣሎ። እቲ ተፈጥራዊ ሓደጋ ኣብ ቀንዲ ከተማታት ናይተን ሃገራት ቁጠባዊ ክሳራ ከውርድ ከም ዝኽእል እዩ ዝግለጽ ዘሎ። እቲ ሓደጋ ምህማም መሬት ብምስዓብ ነቲ ክሳራ ከዛይዶ ከም ዝኽእል ክኢላታት ኣሚቶም ኣለዉ። ህቦብላዊ ማዕበል ሞቻ ኣብዚ ዓመት እዚ ኣብ ከባቢታት ማያንማርን ባንግላዴሽን ካብ ዝተኸስተ ተመሳሳሊ ሓደጋታት ዝሓየለ ምዃኑ እዩ ዝጥቀስ። እቲ ዞባ ክሊማዊ ምዝባል ብዝጠንቁ ሓደጋታት ህቦብላዊ ማዕበልን ዕልቕልቕን ክጥቃዕ ናይ ፈለማ ከም ዘይኮነ ኸኣ ጸብጻባት የረድኡ። ሩስያ ካብ ዩክሬን ብጸሊም ባሕሪ ንዝካየድ ሰደድ ስርናይ ብዝምልከት ዝሓለፈ ዓመት ንዝተበጽሐ ስምምዕ ከተናውሖ ከም ዘይትኽእል ኣጠንቂቓ። ሩስያ ቁጠባውን ጸጥታውን ውሕስነት ከም ዘይረኸበት ብምውቃስ እያ ነቲ ዝመጽእ 18 ግንቦት ዘብቅዕ ስምምዕ ከም ዘይተናውሖ ትሕብር ዘላ። ንምንዋሕ ናይቲ ስምምዕ ብዝምልከት ኣብ መንጎ ሰብ መዚ ሩስያ፣ ቱርክን ውድብ ሕቡራት ሃገራትን ክካየድ ዝቐነየ ርክባት ዛጊት ዝጥቀስ ውጽኢት ኣይተረኽቦን። በቲ መስመር ዝካየድ ሰደድ ናብተን ብዋሕዲ መግቢ ዝተጸገማ ሃገራት ብልክዕ ክባጻሕ ከም ዘይጸንሐ እውን ሩስያ ክትከስስ ጸኒሓ ኣላ። እቲ ኣብ መፋርቕ ዝሓለፈ ዓመት ዝተበጽሐ ስምምዕ ድሕሪ ምውላዕ ኲናት ዩክሬን ንዘጋጠመ ዋሕዲ መግቢ ንምቅላል ተርኡ ክጻወት ከም ዝኽእል እዩ ክግለጽ ጸኒሑ። ይኹን እምበር ዋሕዲ መግቢ ዘጋጠመን ሃገራት ተረባሕቲ ናይቲ ስምምዕ ክኾና ከም ዘይተራእያ ጸብጻባት የረድኡ። ኲናት ዩክሬን ደረጃ ዓለም ዋሕዲ መሰረታውያን ጠለባት ህይወት ብሓፈሻ፣ ዋሕዲ መግብን ነዳድን ድማ ብፍላይ ኣኸቲሉ ከም ዘሎ ዝፍለጥ እዩ። ነዚ ሰዓት እዚ ዝተዳለወ ሓፈሻዊ ዜናዊ መሰናድኦና ንምዛሙ ቀንዲ ነጥብታት ክደግመልኩም። ፕሬዚደንት ኢሳያስ ኣፈወርቂ ብዕድመ ፕሬዚደንት ሺ ጂንፒንግ ናብ ህዝባዊት ሪፓብሊክ ቻይና ገይሹ። ፋርማስቲካዊ ማሕበር ኤርትራ መበል 18 ስነ ፍልጠታዊ ዋዕላ ኣብ ኣስመራ ኣካይዱ። ዝኽሪ መበል 35 ዓመት ናይቲ ህይወት ልዕሊ 420 ሰላማውያን ዝቐዘፈ ህልቂት ሽዕብ ተኻይዱ። ቻይናን ኣውስትራልያን ብኣሉታ ተጸልዩ ንዝጸንሐ ንግዳዊ ዝምድነን ናብ ንቡር ንምምላስ ክሰርሓ ተሰማሚዐን። ቁጠባ ዓለም ናብ ኣሰካፊ ኣንፈት የምርሕ ከም ዘሎ ኣባል ሃገራት ጉጅለ ሸውዓተ ሓቢረን። ኣብ ማያንማርን ባንግላዴሽን ህቦብላዊ ማዕበል ከቢድ ንዋታውን ኣከባቢያውን ዕንወት ከየውርድ ተሰጊኡ። ማርከስ ክቡራትን ክቡራንን፣ ንሎሚ ቀዳም 13 ግንቦት ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።